ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ንሎማዓንቲ ሓንቲ ኣፕሊኬሽን ሒዘልኩም መፅእ ኣለኹ። እታ ኣፕሊኬሽን ታች ሎክ ስክሪን እያ ትብል። ብፍላይ ንቆልዑት ዘለኩምን ኣብ ጅባኹም ባዕሉ እንዳተወልዐ እቲ ሞባይል ዘይተደልየ ታሽሙ ዝተናኽፈልኩም እንድሕር ኮይኑ፣ ነዚ ይጠቅም እዩ እቲ ታሽሙ። ብፍላይ ከዓ ንቆልዑት ንዘለኩም ኣብ ሞባይልኩም ወይ ኣብ ዩቲዩብ ድዩ ዳውንሎድ ዝገበርኩሞ ቪድዮ ጥራይ ወሊዕኹም ክትገድፉሎም፣ ኣብ ካልእ ቦታ ተናኺፎም ከምዚኣትዉ ክትገብርዎም እንድሕር ደሊኹም፣ እዛ ኣፕሊኬሽን እዚኣ ትጠቕመኩም እያ ኢለ ስለ ዝሓሰብኩ ሎማዓንቲ ሒዘልኩም መፅእ ኣለኹ። ናብቲ ትምህርቲ ክንከይድ። ሰላማት ዝኸበርኩም ኣሕዋት፣ ከምቲ ኣቐዲመ ዝሓበርኩኹም፣ ሕጂ ቀጥታ ዘረባ ከየብዛሕኩ ናብቲ ትምህርቲ ክኣቱ እየ። እቲ ኣፕሊኬሽን ኣብ ፕሌይ ስቶር ትረኽብዎ ኢኹም። ኣብ ፕሌይ ስቶር ተዘይኮይኑ ኣብ ዲስክሪፕሽን እቲ ሊንክ ናቱ ክገድፈልኩም እየ። እዚ ታች ሎክ ዲሳብል እዩ ድብል ደሎ። ኣነ ድሮ ዳውንሎድ ገይረዮ ስለ ዘለኹ፣ እቲ ኣይከን ናቱ ክትርእይዎ ኣለኩም። እዚ ማለት እዩ፣ ነዚ ክትርእይዎ ኣለኩም፣ ብዙሕ ዓይነት ስለ ዘሎ። ብድሕሪ እዚ ኣነ ቀጥታ ናብ ኦፐን ክብሎ እየ። ኦፐን ምስ በልካዮ ከምዚ እዩ ዝመፅእ። ሓደ ሓደ ፐርሚሽን ክሓተኩም ይኽእል እዩ። ኦኬ በልዎ። ኣነ ቀዲመ ስለ ዘውረድክዎ ከምዚ ተኸፊትለይ ኣሎ። ሕጂ ቀጥታ ናብቲ ታሽሙ ክንከይድና፣ ከመይ ገይሩ ከም ዝዓጹ ከርእየኩም እየ። ብመጀመርያ ዩቲዩብ ክንከፍት መታን ክትርእይዎ። እዚ ዩቲዩብ ከፊትዮ ኣለኹ፣ ይሰርሕ ኣሎ፣ ትርእይዎ ኣለኹም። ዋላ ሓንቲ እቲ ድምፂ ኣጋጣሚ ኣነ ማይክሮፎን ጥቀም ስለ ዘለኹ ንዓኹም ኣይስማዓኩምን እዩ ደሎ እምበር፣ እቲ ታሽሙ ይሰርሕ ኣሎ። ከም ትርእይዎ ዘለኹም ሕጂ ዩቲዩብ እንዳሰርሐ ከምዚ ክተናኽፍ ይኽእል እየ፣ ካልእ ክቕይር ይኽእል እየ። እንድሕር ሎክ ገይረዮ ግን ዝተንከፍኩ ተንኪፉ ዋላ ሓንቲ። ሕጂ ሎክ ንምግባር ኣብዚ ላዕሊ ንታሕቲ ንስሕቦ፣ ከምዚ ኣብዚ ንህለኩም ታች ሎክ ክብል ኣሎ። ተንኪፈ ሓንቲ ግዜ ኢኹም ትንክፍዎ፣ በቃ ተወዲኣ። ሕጂ ረኣይዎ ተዓጽያ። ሕጂ ዝደለኹ ዋላ ይተንክፍ፣ ንላዕሊ ከብል ተደልየ ኣይንቀሳቐስን እዩ። ትሪእዎ ኣለኹም እዚ ምልክት ገይርለይ ደሎ ዋላ ሓንቲ ኣይንቀሳቐስን እዩ። እንታይ ደኣ ኣብዚኣ መፅየ ነዛ ኢድ ምልክት ዘላ ዳብል ክሊክ ክሃርማ ኣለኒ። ብሓንቲ ክሊክ ኣይትኽፈትን እያ። ክልተ ግዜ ከብል ኣለኒ፣ ክትንክፍ ኣለኒ። ዳብል ክሊክ፣ ብሓንቲ ክሊክ ኣይትኽፈተልኩምን እያ። ስለዚ ከምዚ ዝረኣኹሞ፣ ካልእ፣ ከምዚ ጥራይ ደይኮነ ሎክ ምስ ኮነት ክንጠውዮ ንኽእል ኢና። ኦኬ፣ እዚ ዓንቶ ይሪኢኹም እቲ ፐርሚሽን ስለ ዘይፈቐድኩሉ ኢናብል ይሓተኒ ኣሎ ፐርሚሽን። ኣንቶይ ስለ ዘይፈቐድኩሉ እዩ ድሓተኒ ደሎ። ኣብዚ ታሕቲ እናሃለ ኦኬ ክብሎ ኣለኒ። እዚኣ ሪኢኹማ ኣለዉ ክትብልዋ ኣለኩም። ቀጥታ ናብቲ ታሽሙ መልሰኩም ኣለኹ። ሕጂ ረኣይዋ። ሎክ ክገብራ እየ። ሕጂ ሎክ ኮይና ኣላ። ብከምዚ ሓደ ክጠውያ ክእል እየ። ከምዚ ክትገብርሎም ትኽእል ኢኹም። ሕጂ ንቆልዑት ክዓብየሎም መታ ዓብዩ ኣሎ እምበር ዋላ ሓንቲ ለውጢ የለን። ኣብ ዝደለኻዮ ቦታ ተንክፍ፣ ዋላ ኣብ ጁባኻ ይኹን፣ ዋላ ሓንቲ ናብ ካልእ ቦታ ኣይከደኩምን እዩ። ናብቲ ሓደ መሊስናዮ እውን ልክዕ ከምኡ እዩ ዝቕፅል። ትሪእዎ ኣለኹም? ኣይንቀሳቐስን እዩ እዚ። ናብ ንቡር ክትመልስዎ እንድሕር ደሊኹም ከዓ እዚኣ ዳብል ክሊክ። ናይ ሎማዓንቲ ትምህርትና እዚኣ ትመስል። ናይዚ ሊንክ ኣብ ታሕቲ ናይ ዲስክሪፕሽን ቦታ ክገድፈልኩም እየ። ሓራይ ዝኸበርኩም ኣሕዋት፣ ናይ ሎማዓንቲ ትምህርትና እዚ ይመስል ነይሩ። ንሎማዓንቲ ወዲእና ኣለና። ንኻልኦት ሰባት ይጠቅም ኢልኩም እንድሕር ሓሲብኩም ሼር ግበርዎ። ናብዚ ቻነል እዚ ንመጀመርያ ግዜ ዝመጻኹም እንድሕር ኣለኹም ከዓኒ ሳብስክራይብ ምግባር ኣይትረስዑ። ብሩኽ መዓልቲ ግበረልኩም። ባይ።